ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሎሚ ረቡዕ 27 ሚያዝያ ሰዓት 9 ምሸት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ሉዋም ተኽለ። ፈለማ ኣርእስተ ዜና። ላዕለዋይ ልኡኽ ኤርትራ ኣብ ሩስያ ናይ ስራሕ ምብጻሕ ይፍጽም ኣሎ። ሰንሰለታዊ ፋርማሲታት ኤርትራ መድሃኒት ብርትዓዊ ዋጋ ንምቕራብ ይሰርሕ ኣሎ። መደበር ፈልሲ ንኡስ ዞባ ሰገነይቲ መደባት ምግራብ ንምዕዋት ዝምስገን ኣበርክቶ ትገብር ኣላ። ፈረንሳ ንሉዓላውነት ሃገሩ ብኣሉታ ዝጸሉ ንጥፈታት ተካይድ ከም ዘላ መንግስቲ ማሊ ወቒሱ። ኣሜሪካ መርከብ ውግእ ብማይ ደሴት ታይዋን ብምሕላፋ ቻይና ቁጥዓ ገሊጻ። እስራኤል ኣብ ከተማ ደማስቆ ብዘካየደቶ መጥቃዕቲ ሚሳይል ሰብኣዊ ክሳራ ወሪዱ። ናብ ዝርዝሩ ምስ እንሰግር፣ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ፣ ሚኒስተር ጉዳያት ወጻኢ ፌደሬሽን ሩስያ ሰርጌይ ላቭሮቭ ብዝገበሩሉ ዕድመ መሰረት፣ ኣብ ሩስያ ናይ ክልተ መዓልታት ናይ ስራሕ ምብጻሕ ይፍጽም ኣሎ። ሎሚ ኣብ ዝተገብረ ርክብ፣ ሚኒስተር ጉዳያት ወጻኢ ፌደሬሽን ሩስያ ሰርጌይ ላቭሮቭ ንላዕለዋይ ልኡኽ ኤርትራ ብዛዕባ መበቆል ኲናት ዩክሬን፣ ዕላማ ሩስያን ህሉው ኩነታትን መብርሂ ሂቡ። ኣብቲ ርክብን ዝሰዓበ ሓባራዊ ጋዜጣዊ መግለጽን፣ ላዕለዋይ ልኡኽ ኤርትራ መትከላዊ መርገጺ ኤርትራ ብምርግጋጽ፣ ሩስያን ዩክሬንን ኣብ መንጎአን ንዘሎ ግጭት ብክልተኣዊ ልዝብ ፍታሕ ከናድያሉ ጸዊዑ። ክልቲኦም ወገናት ብተወሳኺ፣ ኣብ ህሉው ኩነታት ዞባ ቀርኒ ኣፍሪቃን ኣህጉር ኣፍሪቃ ብሓፈሻን ሓሳብ ንሓሳብ ተለዋዊጦም። ንክልተኣዊ ዝምድና ብዝምልከት ድማ፣ ኤርትራን ሩስያን ፖለቲካዊ፣ ዲፕሎማስያዊ፣ ንግዳዊ፣ ወፍራዊ፣ ትምህርታውን ባህላውን ዝምድነአን ንምምዕባል ጭቡጥ ስጉምትታት ክወስዳ ተረዳዲኤን። ሰንሰለታዊ ፋርማሲታት ኤርትራ መድሃኒት ብርትዓዊ ዋጋ ንምቕራብን ኣገልግሎቱ ንምስፋሕን ይሰርሕ ከም ዘሎ ገሊጹ። ወኪል ኤሪና ዳንኤል ወልዱ ብመልክዕ ጸብጻብ ዘዳለዎ ዜናዊ ትሕዝቶ ሊልያ ተኽለማርያም ከተቕርቦ እያ። ሰንሰለታዊ ፋርማሲታት ኤርትራ መድሃኒት ብርትዓዊ ዋጋ ናብ ሕብረተሰብ ንምብጻሕን ኣገልግሎቱ ንምስፋሕን ይሰርሕ ከም ዘሎ ኣካያዲ ስራሕ እቲ ትካል ኣቶ ተስፋስላሴ ገደል ገሊጹ። ምስ ኤሪና ብዘካየዶ ቃለ መሕትት ኣቶ ተስፋስላሴ፣ ዕላማታት ትካሎም ቀጻልነት ቀረብ መድሃኒት ምርግጋጽ፣ ውሑስን ኣድማዕን መድሃኒት ብርትዓዊ ዋጋ ምቕራብ፣ ከምኡ እውን ቅኑዕ ሓበሬታ ብዛዕባ መድሃኒትን ኣጠቓቕምኡን ምሃብ ከም ዘጠቓልል ብምጥቃስ፣ ነዚ ንምትግባር ዛጊት ኣብ መላእ ሃገር 13 ፋርማሲታት ማለት ኣብ ኣስመራ፣ ከረን፣ ኣቑርደት፣ ባረንቱ፣ ተሰነይ፣ መንደፈራ፣ ዓዲ ቀይሕን ባጽዕን ተኸፊተን ኣገልግሎት ይህባ ከም ዘለዋ ኣብሪሁ። 13 ፋርማሲታት ኣለዋ። እተን ሽዱሽተ ኣብ ኣስመራ እየን። ኣብ ፋርማሲ ቁጽሪ ሓደ ጥራይ እትትግበር፣ ሸውዓተ መዓልቲ ኣብ ሰሙን ሙሉእ ለይቲ ክፉት እዩ እቲ ፋርማሲ ቁጽሪ ሓደ። 13 ሰዓት ኣገልግሎት ለይቲ። እዚ ንሕና ጥራይ ኢና፣ ፋርማሲ ቁጽሪ ሓደ ጥራይ እትህቦ። ዋላ ኣብ ግዜ በዓላት ክፉት እዩ። ስለዚ ኣብ ህጹጽ ረድኤት ተራእዮም መድሃኒት ዝደልዩ ብቐሊሉ ፋርማሲ ቁጽሪ ሓደ መጺኦም ለይቲ ክወስዱ ይኽእሉ እዮም። እተን ኣብ ዞባታት ዝርከባ ከኣ ኣብ ከረን ኣላና ሓንቲ፣ ኣብ ጋሽ ባርካ ሰለስተ ኣለዋና፣ ኣቑርደት፣ ባረንቱ፣ ተሰነይ፣ ኣብ ሰሜናዊ ቀይሕ ባሕሪ ኣብ ምጽዋዕ፣ ኣብ ዞባ ደቡብ ከኣ ኣብ መንደፈራን ዓዲ ቀይሕን ኣለዋና። ኣብ 2021 ንዝነበረ ንጥፈታት ምስ ናይ 2020 ብምንጽጻር ኣብ ዝሃቦ ሓበሬታ ኣቶ ተስፋስላሴ፣ ዕድጊ ብ27 ሚእታዊት፣ መሸጣ ድማ ብ23 ሚእታዊት ወሰኽ ከም ዘርኣየ ብምጥቃስ፣ ኣብ 2020 ልዕሊ 420 ሽሕ ዝነበረ ቁጽሪ ተገልገልቲ፣ ኣብ 2021 ብ16 ሚእታዊት ዓብዩ ናብ ኣስታት ፍርቂ ሚልዮን ክብ ከም ዝበለ ኣፍሊጡ። ኣቶ ተስፋስላሴ ኣስዒቡ፣ ምስ ትካል ፋርሚኮር ብምትሕብባር ንዝወሃብ ኣገልግሎት ብ20 ሚእታዊት ክብ ምባልን ኣብ ካልኦት ከተማታት ኣገልግሎት ምስፋሕን ካብ ቀንዲ ናይዚ ዓመት እዚ መደባቶም ከም ዝኾነ ኣነጺሩ። ምስ ፋርሚኮር ላተራና ቀረብ ምውሳኽ፣ ካልእ ኣገልግሎት ብ20 ፐርሰንት ክንውስኽ፣ ዕድጊ ብ20 ፐርሰንት ክንውስኽ፣ እዚ ምስ ዕድጊ ቀጥታ ምስ ፋርሚኮር ዝተኣሳሰር እዩ። መሸጣ እውን ብኸምኡ ብ20 ፐርሰንት ምውሳኽ፣ ካልእ እውን ምቁጽጻርና ጽፉፍ እንተኾነልና ስራሕ ምቁጽጻርና ምስራሕ ቀጻሊ ሱፐርቪዥን ክንገብር ኢና። ኣብ ካልእ ከተማታት እውን ፋርማሲ ክንከፍት መደብ ኣለና። ንምምዕባል ዓቕሚ ሰብ ብዝምልከት ድማ፣ ኣብ ዝሓለፈ ዓመታት 11 ኣባላት ካብ ተሓጋገዝቲ ናብ ቴክኒሻን ፋርማሲ ክሰጋገሩ እንከለዉ፣ ሓደ ኣባል ድማ ናብ ደረጃ ማስተርስ ክብ ከም ዝበለ ገሊጹ። ኣብ መወዳእታ ኣቶ ተስፋስላሴ፣ ዝበዝሑ መድሃኒታት ብዘይ ናይ ሓኪም ትእዛዝ ከም ዘይወሃቡ፣ ናይ ረስኒ፣ ቃንዛ፣ ORSን መከላኸሊ ጥንስን ዝኣመሰሉ ግን ብዘይ ትእዛዝ ከም ዝወሃቡ ብምጥቃስ፣ ተገልጋሊ ነዚ ብግቡእ ክግንዘብ ኣተሓሳሲቡ። ከም ናይ ርእሲ፣ ናይ ተምላስ፣ ቪታሚን ገለ ብጠለቡ ክውሰድ ይከኣል እዩ። ኣብቲ ብናይ ሓኪም መእዘዚ ክውሰድ ዘለዎ ግን ጸቕጢ ይገብሩልና እቶም ሕሙማት፣ እዚ ክወሃበኒ ኣለዎ፣ እዚ ክወሃበኒ ኣለዎ። ስለዚ ንሕና ከዓ ክንህቦም ኣይንኽእልን ኢና። ስለዚ ኣብዚ ሓደ ሓደ መረረ ይፍጠር። ስለዚ ከምዚ ኢልና ከነረድኦም ከለናስ ክርድኡና እላቦ። ተገልገልቲ ብወገኖም ኣብዘን ሰንሰለታውያን ፋርማሲታት ብርትዓዊ ዋጋ ዝተኣዘዘልካ መድሃኒት ከም ዝርከብ ብምጥቃስ፣ ኣገዳስነት እንተራእዩ ኣብ መላእ ሃገር ዝሰፍሓሉ መዳይ ክናደ ተላብዮም። ኣገልግሎቱ ከኣ እስከ 24 ሰዓት ምዃኑ ከኣ ብልጫ ኣለዎ፣ የሐጉሰካ ማለት እዩ። ምስቲ ብዝሒ ሰብ ዘሎ፣ እቲ ኩሉ ሰብ ተጠቃሚ ኣገልግሎት ናብዚኣ እዩ ዝመጽእ። ሕጂ ኣብ ካልእ ኣብ ነፍሲ ወከፍ ገዛውቲ ሲ ክህሉ ኣለዎ ይብል ኣነ ከም ርእይቶ። መደበር ፈልሲ ንኡስ ዞባ ሰገነይቲ መደባት ምግራብ ንምዕዋት ብእትገብሮ ዘላ ዝምስገን ኣበርክቶ፣ ኣብ ወርሒ ሰነ ምኽንያት መዓልቲ ሰማእታት ዝትከል ልዕሊ 45,000 ፈልስታት ኣዳልያ። ኣብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ክኢላ ምግራብን ዕቃበ እንስሳ ዘገዳምን ኣቶ ሮቤል ተስፋይ ኣብ ዝሃቦ ሓበሬታ፣ እቲ ተዳልዩ ዘሎ ፈልስታት ኣብ 18 ምምሕዳራት ከባቢ፣ ኣብ ከተማ ሰገነይቲ ናይ እምነት ቦታታትን ቀጽሪ ውልቀ ገረብትን ክትከል መደብ ከም ዘሎ ኣፍሊጡ። እቲ ተዳልዩ ዘሎ ፈልስታት ውሑስ ሓለዋን ቀረብ ማይን ንኽረክብ ምስ ምምሕዳር ብምርድዳእ ይስርሓሉ ከም ዘሎ ጠቒሱ ድማ፣ ድሮ ብተበግሶ ሰራሕተኛታት መንግስትን ህዝብን ጎዳጉዲ ይዳሎ ከም ዘሎ ኣረዲኡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሰገነይቲ በብዓዱ ዝተሓጸ ኣስታት 2,000 ሄክታር ሕሩም ሕዛእቲ እኳ እንተሎ፣ ብሰንኪ ዘይጽኑዕ ሓለዋን ሸለልትነት ዓድታትን መብዛሕትኡ ከምቲ ዝድለ ከም ዘይሰሰነ ዝሓበረ ኣቶ ሮቤል፣ ኣብ ከባቢታት ኣኽሩር፣ ዓዲ ሓዲድን ምዕራባዊ ከተማ ሰገነይትን ዝርከብ ግና ብዝግበረሉ ሓለዋን ክንክንን ጽቡቕ ለውጢ ኣርእዩ ከም ዘሎ ገሊጹ። መደበር ፈልሲ ንኡስ ዞባ ሰገነይቲ ጠለብ ገረብቲ ንምምላእ ዓመታዊ ኣስታት 150,000 ፈልስታት ኣዳልያ ከም እትዕድል ይፍለጥ። ኣብ ምምሕዳር ከባቢ ዋደ ንኡስ ዞባ ደቡብ ደንካልያ ኣገልግሎት ትምህርቲ ንምስፋሕ ብዝተኻየደ ጻዕሪ ናይ ካልኣይ ደረጃ ትምህርቲ ተጀሚሩ። ዛጊት ናይ መባእታን ማእከላይን ደረጃ ትምህርቲ ክወሃብ ምጽንሑ፣ ተሳታፍነት ተምሃሮን ናይ ምቕጻል ድሌቶምን ክብ እናበለ ምስ ምምጽኡ ድማ፣ ጠለብ ምኽፋት ናይ ካልኣይ ደረጃ ከም ዝዓበየ ዝጠቐሰ ዳይሬክተር ቤት ትምህርቲ ዋደ መምህር ሙሳ ኣሕመድ፣ እቲ ኣገልግሎት ኣብዚ ዓመት እዚ ከም እተጀመረ ሓቢሩ። ንኤሪና ኣብ ዝሃቦ ሓበሬታ መምህር ሙሳ፣ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ነቲ ጠለብ ንምምላስ ብዝወስዶ ስጉምቲ ተወሳኺ ክፍልታት ከም እተሰርሐ ብምግላጽ፣ እዚ ኣብ ተሳታፍነትን ናይ ምቕጻል ድሌትን ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ድርኺት ዝፈጥር ምዃኑ ኣረዲኡ። መምህር ሙሳ ኣስዒቡ፣ ተምሃሮ ነቲ ተረኺቡ ዘሎ ዕድላት ብግቡእ ክጥቀሙሉን ተሳትፎ ደቂ ኣንስትዮ ንምትብባዕን ተራ ወለዲ ክዓቢ ኣዘኻኺሩ። ኣብ መደባት ትምህርቲ ንዓበይቲ ንዘሎ ዕዙዝ ተሳትፎ ዘመጎሰ መምህር ሙሳ፣ ንዝበለጸ ውጽኢት፣ ሕጽረት ናውቲ ትምህርቲ ብኣጋ ክፍታሕ ተላብዩ፣ ወለዲ ብወገኖም ኣብ ጎኒ መምህራን ኮሚተ ወለድን ብምዃን ተሳታፍነት ንምብራኽን ሕጽረታት ንምፍታሕን ክሰርሑ ምዃኖም ገሊጾም። ኣብ ንኡስ ዞባ ሻምብቆ ኣፍልጦ ሕጊ ብምዕባይ፣ ገበናት፣ በደላትን ሓደጋታት ትራፊክን ንምክልኻል ዝሕግዝ ኣስተምህሮ ካብ 17 ክሳብ 20 ሚያዝያ ተኻይዱ። ኣዛዚ መደበር ፖሊስ ንኡስ ዞባ ኮፕራል ብፁዕ ኣምላኽ ዓንደብርሃን ምስ ነበርቲ ብሓፈሻ፣ ተምሃሮ ድማ ብፍላይ ኣብ ዝገብሮ ርክባት፣ ብፍላጥ ኮነ ብዘይፍላጥ ኣብ ውሽጢ ሕብረተሰብ ዝኽሰቱ ገበናትን በደላትን፣ ከምኡውን ብሰንኪ ሸለልትነት ዝስዕብ ሓደጋታት ትራፊክ ዝንክን ዝግታእን ኣብ ሕጊ ዘሎ ኣፍልጦ ምስ ዝዓብን ዝዓሞቕን ምዃኑ ብምጥቃስ፣ ሕብረተሰብ ብሓፈሻ፣ መንእሰያትን ተምሃሮን ድማ ብፍላይ ንዝወሃቡ ኣስተምህሮታት ኣብ ግብሪ ብምውዓል እጃሞም ከበርክቱ ኣዘኻኺሩ። ኣብቲ ኣብ ኩለን ምምሕዳራት ከባቢ ዝተኻየደ ኣስተምህሮ፣ ኮፕራል ብፁዕ ኣምላኽ፣ ጎኒ ጎኒቶም ንቕሓት ሕብረተሰብ ንምዕባይ ዝካየዱ መደባት፣ ክብርታት ሕብረተሰብ ብግቡእ ተዓቂቦም ክቕጽሉን ግርጭታት ብዕርቂ ናይ ምድቃስ ባህሊ ክሰርጽን ኣተሓሳሲቡ። ተሳተፍቲ ብወገኖም፣ እቲ ርክብ ኣብ ሕጊ ዝጸንሖም ኣፍልጦ ዘዕብን ምትሕብባር ህዝብን ፖሊስን ዘደንፍዕን ብምዃኑ ክድፍኣሉ ኣዘኻኺሮም። ዝስዕብ ኣህጉራዊ ዜና ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣብ ዜና ወጻኢ ምስ እንሰግር፣ ሰራዊት ፈረንሳ ኣቐዲሙ ንሰራዊት ማሊ ኣብ ዘረከቦ መዓስከራት ስለያዊ ንጥፈታት የካይድ ከም ዘሎ መንግስቲ ማሊ ወቒሱ። መንግስቲ ማሊ እቲ ዘይሕጋዊ ምዃኑ ዝገለጾ ስለያዊ ስራሕ ንሉዓላውነት ሃገሩ ብኣሉታ ዝጸሉ ምዃኑ ብምጥቃስ ደጊሙ ከየካይድ ጸዊዑ ኣሎ። ሰራዊት ፈረንሳ ነቲ ንኣስታት 10 ዓመታት ዝሰፈረሉ ኣብ ሰሜናዊ ሸነኽ ማሊ ዝርከብ መዓስከር ኣብ ዝሓለፈ ሰሙን ንሰራዊት ማሊ ከም ዘረከቦ ይዝከር። ፈረንሳ ብመሰረት ሕቶ መንግስቲ ማሊ ካብ 2012 ወተሃደራታ ኣስፊራትሉ ንዝነበረት መዓስከራት ክተረክብ ምጽንሓ ዝፍለጥ ኮይኑ፣ ኣብ ቀረባ እዋን ካብታ ሃገር ጠቕሊላ ክትስሕብ መደብ ከም ዘለዋ ይጥቀስ። ይኹን እምበር፣ ፈረንሳ ኣብ ካልኦት ሃገራት ዞባ ሳሕል ተካይዶ ዘላ ወተሃደራዊ ወፍሪ ክትቅጽሎ ምዃና እትሕብር። ኣብ ዞባ ምዕራብ ኣፍሪቃ ብሓፈሻ፣ ዞባ ሳሕል ድማ ብፍላይ ዝካየድ ዘሎ ግዳማዊ ወተሃደራዊ ምትእትታው ሽበራውያን ካብ ምጭጫሕ ሓሊፉ ካልእ ዘምጽኦ ፋይዳ ከም ዘየለ ምስቲ ከባቢ ቅርበት ዘለዎም ተንተንቲ ይገልጹ። ኣሜሪካ ትማሊ 26 ሚያዝያ ዓርሞሽሽ መርከብ ውግእ ብማይ ደሴት ታይዋን ብምሕላፋ ቻይና ቁጥዓኣ ገሊጻ። ነቲ ስጉምቲ ተኹታኹ ክብል ዝገለጾ ሚኒስተር ጉዳያት ወጻኢ ቻይና፣ ሃገሩ ኢዳ ኣጣሚራ ከም ዘይትዕዘቦ ኣጠንቂቑ ኣሎ። ኣሜሪካ ወርሓዊ ብገምጋም ሓንቲ መርከብ ውግእ በቲ ማያዊ ኣካል ከም እትሓልፍ፣ እዚ ድማ ነቲ ምስ ቻይና ዘለዋ ዲፕሎማስያዊ ዘይምቅዳው መሊሱ የኽርሮ ከም ዘሎ ጸብጻባት የረድኡ። እዚ ጥራይ ዘይኮነ፣ ኣሜሪካ ምስ ደሴት ታይዋን ትኽትሞ ዘላ ወተሃደራዊ ውዕላት ነቲ ኩነታት ካልእ ኣንፈት ከትሕዞ ከም ዝኽእል ይእመት። እዚ ተደጋጋሚ ዘይሕጋዊ ንጥፈታት፣ ቻይና ኣብ ልዕሊ ደሴት ታይዋን ሓይሊ ክትጥቀም ከየገድዳ እዮም ሓያሎ ወገናት ስግኣቶም ዝገልጹ። ኣሜሪካ ንፖሊሲ ሓንቲ ቻይና ከተኽብር እዩ መንግስቲ ቻይና ብተደጋጋሚ ክጽውዕ ጸኒሑ ዘሎ። እስራኤል ሎሚ 27 ሚያዝያ ኣብ ከባቢታት ርእሰ ከተማ ደማስቆ ሶርያ ብዘካየደቶ መጥቃዕትታት ሚሳይል ሰብኣዊ ክሳራታት ወሪዱ። ብሰንኪ እቲ መጥቃዕቲ ሓሙሽተ ኣባላት ሰራዊት ሶርያ ብዝርከብዎም ብውሕዱ ትሽዓተ ሰባት ከም እተቐትሉ ማዕከናት ዜና ሶርያ ኣፍሊጠን። በቲ መጥቃዕቲ ሓያሎ ካልኦት ከም ዝቖሰሉ ዝሓበሩ ጸብጻባት፣ እቲ ፍጻሜ እስራኤል ኣብዚ ዓመት እዚ ኣብ ልዕሊ ዕላማታት ሶርያ ካብ ዘካየደቶ መጥቃዕትታት እቲ ዝዓበየ ክሳራ ዘውረደ ምዃኑ የረድኡ። እዚ ሓድሽ መጥቃዕቲ ኣብ ሶርያ ንዝርከብ መዓስከራት ኢራን ዕላማ ዝገበረ ምንባሩ እዩ ዝግለጽ ዘሎ። በዚ ድማ ኣብ መንጎ እስራኤልን ኢራንን ንዘሎ ወተሃደራዊ ወጥሪ መሊሱ ከኽርሮ ከም ዝኽእል ብኣግኡ ይእመት። ሓለዋ ሰውራ ኢራን ከም መልሰ ግብሪ ናይቲ እስራኤል ኣብ ልዕሊ ዕላማታቱ ትፍጽሞ ዘላ ተደጋጋሚ መጥቃዕትታት፣ ኣብ ርእሰ ምምሕዳር ዞባ ኩርዲስታን ናይ ዒራቕ ከም ዘሎ ኣብ ልዕሊ ዝገልጾ ጸጥታዊ መደበራት እስራኤል መጥቃዕቲ ከካይድ ጀሚሩ ከም ዘሎ ይፍለጥ። መንግስቲ ሩስያ ናብ ፖላንድን ቡልጋርያን ክግበር ዝጸንሐ ሰደድ ባህርያዊ ጋዝ ክሳብ ካብ ሎሚ 27 ሚያዝያ ከም ዘቋረጾ ብወግዒ ኣፍሊጡ። መንግስቲ ሩስያ ነዚ ስጉምቲ ዝወስድ ዘሎ፣ እተን ሃገራት ክፍሊት ብባጤራ ሩበል ክገብራ ንዘሕለፈኦ ውሳኔ ብዘይምትግባረን እዩ። መንግስቲ ሩስያ ኣብ ልዕሊ ካልኦት ተጻረርቲ ሃገራት እውን ተመሳሳሊ ስጉምቲ ክወስድ ከም ዝኽእል እዩ ኣጠንቂቑ ዘሎ። ሃገራት ኤውሮጳ ልዑል ተመርኳስነት ኣብ እታው ባህርያዊ ጋዝ ነዳድን ሩስያ ከም ዘለወን፣ እቲ ስጉምቲ ከቢድ ማሕበረ ቁጠባዊ ጸገማት ክፈጥረለን ከም ዝኽእል እዩ ዝሕብር ዘሎ። ኣሜሪካ እትመርሐን ሃገራት ምዕራብ ኣብ ልዕሊ ሩስያ ዝወሰንኦ እገዳታት፣ ብኣንጻርቲ ኣብ ልዕሊ ሩስያ ዝፈጥሮ ቁጠባዊ ጸቕጢ፣ ኣብ ልዕሊ ሃገራት ኤውሮጳ እውን ቁጠባዊ ቅልውላው ከም ዘስዓበ ጸብጻባት የረድኡ። ክኢላታት ቁጠባ ኣብ ልዕሊ ሩስያ ዝጸንዐ በይናዊ እገዳታትን ሩስያ ወሲዳቶ ዘላ መልሰ ግብርን ንኣህጉራዊ ዕብለላ ባጤራ ዶላር ብምብዳህ ኣብ መንጎ ሃገራትን ውድባትን ብዝግበር ንግዳዊ ስምምዓት ዝመርሑ ሓደስቲ ንኣሽቱ ናይ ባጤራ ቀጽርታት ክፍጠሩ ዝደፋፍእ ምዃኑ እዮም ዝገልጹ ዘለዉ። ኣሜሪካን ብሪጣንያን ድሕሪ ምውጻእ ብሪጣንያ ካብ ኤውሮጳዊ ሕብረት ክብጻሕ ኣብ ዝድለ ዝነበረ ነጻ ንግዳዊ ስምምዕ ንምኽታም ኣብ ዘኽእል መዳይ ተዘራሪበን። ላዕለዎት ወከልቲ ንግዲ ክልቲኤን ሃገራት ትማሊ 26 ሚያዝያ ኣብ ዘካየድዎ ርክብ፣ ክልቲኤን ሃገራት ዘለዎ ንግዳዊ ውህደት ንምሕያል ዘኽእል ስጉምቲ ክውሰድ ኣብ ምርድዳእ ከም እተበጽሐ ተገሊጹ። እንተኾነ ግን፣ ኣብ መንጎ ብሪጣንያን ኤውሮጳዊ ሕብረትን ክብጻሕ ዝድለ ንግዳዊ ስምምዕ፣ ብሰንኪ ጉዳይ ሰሜናዊ ኣየርላንድን መሰላት ምግፋፍ ዓሳን ተሰናኺሉ ብምህላዉ፣ እቲ ኣብ መንጎ ኣሜሪካን ብሪጣንያን ክብጻሕ ዝድለ ስምምዕ ዛጊት ክሰምር ከም ዘይከኣለ እዩ ዝሕበር። ብሪጣንያ ካብ ኤውሮጳዊ ሕብረት ድሕሪ ምውጻኣ እተገልገለሉ ዝተፈላለየ ንግዳዊ ስምምዓት ምስ ዝተፈላለያ መሻርኽቲ እትብለን ሃገራት ምኽታማ ይዝከር። ውድብ ሕቡራት ሃገራት ብኣሰካፊ ደረጃ ወሲኹ ንዘሎ ተጠቃምነት ሑጻ ብምቁጽጻር ከጋጥም ዝኽእል ብቐሊሉ ዘይሓዊ ሳዕቤናቱ ንምግታእ ቅልጡፍ ስጉምቲ ክውሰድ ጸዊዑ። እቲ ውድብ ነቲ ጻውዒት እዚ ዘቕረበ፣ ምስቲ ብዓለም ደረጃ እናነሃረ ዝመጽእ ዘሎ ብዝሒ ህዝብን ምስፋሕ ከተማታትን መጠን ዓመታዊ ሃልኪ ሑጻ ብገምጋም ናብ 50 ቢልዮን ቶን ክብ ኢሉ ከም ዘሎ ብምግላጽ እዩ። ሑጻ ድሕሪ ማይ ብዝለዓለ መጠን ዝምዝመዝ ዘሎ ባህርያዊ ጸጋ ምዃኑ ዝሕብር ውድብ ሕቡራት ሃገራት፣ እንተኾነ ግን ብዘይ ምሕደራን ምቁጽጻርን ይጉሕጓሕ ከም ዘሎ ኣረዲኡ። ኣብ ስሪላንካ ብሰንኪ ንሕስያ ዘይብሉ ምግሓጥ ሑጻ ካብ ሓደ ፈለግ መስመር ጉዕዞ እቲ ፈለግ ብምቕያሩ፣ ጠንቂ ምእታው ማይ ባሕሪ ናብ ውሽጢ መሬት ከም ዝኾነ ውድብ ሕቡራት ሃገራት ከም ኣብነት ጠቒሱ። ገለ ካብቲ ሕቡራት ሃገራት ክውሰድ ዝሓቶ ዘሎ ስጉምትታት፣ ካብ ገማግም ባሕሪ ሑጻ ምውሳድ ክእገድ ዝብል ዝርከቦ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ላዕለዋይ ልኡኽ ኤርትራ ኣብ ሩስያ ናይ ስራሕ ምብጻሕ ይፍጽም ኣሎ። ሰንሰለታዊ ፋርማሲታት ኤርትራ መድሃኒት ብርትዓዊ ዋጋ ንምቕራብ ይሰርሕ ኣሎ። መደበር ፈልሲ ንኡስ ዞባ ሰገነይቲ መደባት ምግራብ ንምዕዋት ዝምስገን ኣበርክቶ ትገብር ኣላ። ፈረንሳ ንሉዓላውነት ሃገሩ ብኣሉታ ዝጸልዉ ንጥፈታት ተካይድ ከም ዘላ መንግስቲ ማሊ ወቒሱ። ኣሜሪካ መርከብ ውግእ ብማይ ደሴት ታይዋን ብምሕላፋ ቻይና ቁጥዓ ገሊጻ። እስራኤል ኣብ ከተማ ደማስቆ ብዘካየደቶ መጥቃዕቲ ሚሳይል ሰብኣዊ ክሳራ ወሪዱ። ናይዚ ዕለት ዜና ኣብዚ ዛዘም፣ ምስ ተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ ምሸት።